ሰላም ሽኮሪናታት ኣሕዋተይ እንኳዕ ብድሓን መፀኸና ብዛ ቻነለይ ርሑስ ሓድሽ ዓመት ከዓ ይግበረልና ንኩላህና ኣብ ዘለናዮ ከምዚ ትሪኦ ዘለኹም ናይ ሓድሽ ዓመት ብፍልይ ዝበለ ኣሰራርሓ ሒዘልክን መፅአ ዘለኹ ብጣዕሚ ክጥዕም ምስ ሻሂ ወይ ድማ ምስ ቡን ዝኾነና ስልጥቲ ኣሰራርሓ ሒዘልክን መፅአ ዘለኹ ትርኢታ ብጣዕሚ ክትፅብቕ መዓት እያ ክትሪኣ ከለኽን ፊየርያ በቃ ትመስል ኣዝያ ፅብቕቲ እያ ብዝያዳኻ ናብቲ ኣሰራርሓ ከብለክን እየ ማለት እዩ ኣብዚ ሕጂ ዝተጠቀምኩሉ ሓንቲ ኩባያን ፈረቓን ፊኖ ገይረ ኣለኹ ማለት እዩ ንዑ ፅቡቅ ገይረ ነፍዮ ክነፍዮ ከለኹ ሓንቲ ማንካ ቫኒላ ተጠቂመ ቁሩብ ጨው 2 ማንካ ከዓ ፀባ ተጠቂመ 2 ማንካ ሌቢቶ ገይረ 3 ማንካ ፀባ ተጠቂሙ ኣለኹ እንተደሊኻ እንቋቑሖ ክትገብራ ትኽእላ ኢኽን ተዘይለኻ ኣብኡ ከሎ ከምዛ ናተይ ፅብቕቲ ጌርክን ትለውሳ ቁሩብ ልብጥ ዝበለ ማይ ጌርና ክንለውሶ ኣለና ብድሕሪኡ ፅቡቅ ገይረ ምስ ለወስኩ ከምዚ ገይረ ኣብዚ ምልዋስ ቁሩብ ኣቐልጢፈዮ እየ ማለት እዩ ብድሕሪኡ ከምዚኣ ገይረ ፅብቕቲ ገይረ ክኸድና እየ ን30 ደቂቕ ፅቡቅ ገይሩ ሓፍ ስጋብ ዝብል ኣይፅበዮን እየ ካልኣይ ግዜ ሓፍ ስለ ዘብሎ ክሳብ እሱ ሓፍ ዝብለለይ ከዓ ኣብዚኣ ዝተጠቀምኩሎ ንብረት ቁሩብ ከፃራርዩ እየ ከምዚኣ ትሪኣ ዘለኽን ብድሕሪ 30 ደቂቕ እኳ ሓፊሉለይ እንዲብዚ ከም ዝትሪእዎ ዘለኽን ጥዑይ ገይሩ ሓፍ ኣይበለን ካልኣይ ግዜ ሓፍ ከብሎ ስለ ዝደለኹ ግን ፅቡቅ ፎኪስ ኮይኑሎ ኣብዚ ሕጂ ክኽቦ ከለኹ ብዙሕ ኣይሰኣልክዎን ኖርማል ነገር ስለ ዝኾነ ኣብዚ ከነኽቦ ከለና ከም ድሌትና ዓቕን ጌርና ክንኽቦ ኣለና ተደሊና ግጅፍ ዝበለ ካብዚ ናተይ ክንገብሮ ንኽእል ኣነ ማእከላይ ገይረ ኣኽብብ ኣቢለዮ ክኽቦ ከለኹ ብዙሕ ኣይሰኣልክዎን ኖርማል ነገር ስለ ዝኾነ ብድሕሪኡ ሓንቲ ማእከል ጌርና ወሰን ወሰን ከዓኒ 6 ሓባ ንገብሮ ማለት እዩ ንእሽተይ ተጌርናዮ ተመራፂ እዩ ሓንሳእ ስለ 10 ደቂቕ ነኸድኖ ስጋብ ሓፍ ዝብል ማለት እዩ ንእስ ዝበለ ተጌርናዮ ከምዚ ናተይ ተመራፂ እዩ ብድሕሪኡ ብኢደይ ገይረ ኣተኣኻኽብ ከብሎ እየ ክበስል ከሎ ፋሕ ከይብለልና ኣብዚ ሕጂ እንቋቑሖ ንኩሉ ክለኸየ እንቋቑሖ ሓንቲ ታበጫ ጥራይ ተጠቂመ ቁሩብ ፀባ ገይረ ቁሩብተይ ከዓኒ ኣቸቶ ገይረሉ ጨና ክኸደለይ ኣብዚ ሕጂ ከም ናትክን ምርጫ ማለት እዩ እንተደሊኽን ኣብኡ ከሎ ኖርማል ክትገድፍዎ ትኽእላ እንተዘይለኻ ድኾነ ነገር ተለክን መከሰራት ዲዛይን ትገብራሉ ኣነ ኣብዚ ሕጂ ፍረ ናይ ዱባን ስምስም እየ ተጠቂመ ዘለኹ ተዘየለ ኣብኡ ስዳ ጥራይ ክትገብራሉ ትኽእላ ወይ ስምስም ጥራይ ወይ ከዓ ኣብኡ ከሎኻ ኖርማል ክትገብራሉ ትኽእላ ኢኽን ኣነ ስለ ዝነበረኒ ገዛይ ስምስም ኣብ ማእከል ገይረ ድሕሪኡ ናይ ፍረ ናይ ዱባ ገይረ ዲዛይን ገይረሉ ደስ ክትብለካ ከዓ ማዓት እያ ሓቂ ዘረባ ዲዛይን ክትገብረሉ ከለኻ ኣብዚ ሕጂ እታ ፎርኖ ናተይ ኣርሲናያ ስለ ዝፀነሕኩ ቁርባ ዝሕላ ኣቢለ ኣለኹ ማራረሲና ስለ ዘላ ንቁሩብ ን30 ደቂቕ ቀልጢፉ ክበስለልና እዩ ማለት እዩ ቀይሕ ኢሉ ብራውን ሕብሪ ክሳዕ ዝህበና ክንፅበዮ ኢና ብላዕልን ብታሕትን ሓደ ዓይነት ሕብሪ እዩ ዝህበና ናይ ላዕልን ናይ ታሕትን ጌርና እንድሕን ወሊዕና እያ ማለት እዩ ራእዮ ሕጂ ኣብ መወዳእታ እዚኣ ትመስል ማለት እዩ ሕጂ ብዚ ዝኾነ ስፕሬይ ተለክን ግብር ኣቢልክን ጎማ ብውዕዩ ክሽፍንኦ ኣለክን ኣብዚ ሕጂ ዓነት ስፕሬይ እንዳገበርኩሉ ኣጋጣሚ ኣየተኽዋን ተቢዶ ኣብዚ ላዕሊ ግን ከርእየክን እየ ከምዚኣ ጌርና ስፕሬይ ጌርና ክድነ ብላ ን15 ደቂቕ ንገድፋ ክሳዕ ትዝሕል ብድሕሪ 15 ደቂቕ ከዓ ፅቡቅ ሕብሪ በቃ ጎልዲ ወርቃዊ ሕብሪ ይርአዮ ደስ ክብለካ መዓት ኣብ ኢድና ከዓ ሉስሉስ ብጣዕሚ ጥዕም መዓት እዩ ዝኸውን ፈትና ኢኽን ደስ ክትብለካ መዓት እያ ዋላ ሪኣ ከለኻ ንዓይንኻ እንታይ ዝረራ በቃ ደስ እያ ትብለካ ፈትና ኢኽን ድሕን ፈቲኽና ኣብ ኮመንት ፅሓፋለይ ኣብዚ ሕጂ ኣብ ቢያቲ ይቕርብ ኣለኹ ማለት እዩ ኣብዚ ጎኑ ጎኑ ሻሂ ፍሊሐ ሻሂ ጌርና ክንጥዕማ ኢና ከምዚ ትሪእዎ ዘለኽን ዋው ዝኾነት እየ በቃ ሰሪሐ ደስ ክትብለካ መዓት እያ እንድሕን ፈቲኽንኦ ከምቲ ልሙድ ኣብ ኮመንት ፅሓፋለይ ኢኽን እዛ ዩቱብ ናተይ ከዓ ሓዳሽ ስለ ዝኾነት ሳብስክራይብ ግበራለይ ኢኽን እዚኣ ትመስል ኣብ መወዳእታ ቪድዮ ተፈቲኽንኦ ሳብስክራይብ ግበራለይ ቴንኪዩ ይኣንየለይ እተን ካብ መጀመርታ ክሳዕ መወዳእታ እዛ ቪድዮ ትሪኣ ዘለኽን ከዓ ብጣዕሚ እየ ደመስግነክን
እንሻአላህ ኣብ ካልእ ቪድዮ ክሳብ ንራኸብ ብካልእ ኣሰራርሓ ብፍሉይ ዝበለ ኣሰራርሓ ክመፀክን እየ። ይቀኒየለይ። ባይ ባይ ቻው።